ጥዕና በላይ ሰዓት 12 ኮይኑ ማዕድ ዜና ጀሚርሎም ኣብ ስልሒት ምክፋል ድጎማ በጀት ፌደራል ዝተገብረ መጽናዕቲ ፍሉይ ዕላማ ዘለዎ ድጎማ በጀት ዝከፋፈለሉ ኣሰራርሓ ስርዓት ተዲቡ ልዝብ ይካየዳሎም ቤት ምክሪ ፌደሬሽን ዝተዋሃቦ ሕገ መንግስታዊ ልእኽቶ ብብቕዓት ንምውጻእ ኣብ መጽናዕቲ ዝርከብ ሪፎርም እቲ ቤት ምክሪ ኣብ 4 ቀንዲ ጉዳያት ዘተኮረ እታወት ናይ ምእካብ መድረኽ ኢሎም ሃገራዊ ሓድነትን ዘላቕ ሰላምን ምህናጽ ውጽኢታዊ ፊሽካል ስግግርን ፍትሓዊ ክፍፍል ሃፍቲ ልዕልነት ሕገ መንግስትን ሕገ መንግስታውነት ምርጋጥን ንቤት ምክሪ ፌደሬሽን ዝተዋሃቡ ሓላፍነታትን ተግባራትን እዮም ተባሂሉ ኣፈ ጉባኤት ቤት ምክሪ ኣይተ ኣደም ፋራሕ ኣብቲ ቤት ምክሪ ዝተጀመረ ትካላዊ ሪፎርም ኣብ ኢትዮጵያ ዝተመጣጠነ ዕብየት ንምምዝጋብን ሕብረ ብሄራዊ ሓድነትን ምጥንኻር ስለ ዝሕግዝ ኣብ ዩኒቨርሲቲ ኣዲስ ኣበባን ካልኦት ኣብ ተዓውዲ ልዑል ልምድን ፍልጠትን ዘለዎም ሰብ ሞያታት ውሽጢ ዓድን ወፃእን መጽናዕቲ እናገበረ ከም ዝርከብ ገሊጾም እቶም ኣፈ ጉባኤ ፊሽካል ስግግርን ፍትሓዊ ክፍፍል ሃፍትን ፍትሓዊ ተረባሕነትን ማዕረ ናይ ምልማዕ ዕድል ብምርጋጥ ሃገራዊ ሓድነትን ምህናጽ ዘለዎ ኣስተዋጽኦ ዕዙዝ ከም ዝኾነ ብሪሆም ስለዝኾነ ድማ ኣብዚ ሕዚ እዋን ኣብ ስራሕ ዘሎ ስልሒት መክፋፈል ድጎማ በመጽናዕቲ ብምፍላይ ኣብ ቀጻሊ ስልሒት ከም እታወት ብምጥቃም ዝርግሐ መሰረተ ልምዓታት ፌደራል ፍትሓዊ ምግባር ክትትል ስርዓትን ሜላታት መፈጸሚ ምድላው እቲ ስልሒት ድጎማ ኣብ መንጎ ክልላት ዝተመጣጠነ ዕብየትን ፍትሓዊ ክፍፍል ሃፍቲ ኣብ ምርጋጽ ዘለዎ ግደ ዝግምግም መመሓየሺ ስርዓት ኣዝዩ ኣድላይ ኢሎም ኣብቲ መድረኽ ዘተ ርእሳነ ምምሕዳር ክልላት ሓለፍቲ ቢሮ ክልላትን ላዕለዎት ኣመራርሓታት ፌደራልን እናተሳተፉ ይርከቡ ኣባላት ጁንታ ካብ ሃገር ንምውጻእ ዝገበርዎ ጻዕሪ ብሰራዊት ምክልኻል ሃገር ከም ዝፈሸለ ዋና ተሓባባሪ ስራሕቲ ህንጸት ሰራዊት ምክልኻል ሃገር ሌተናል ጀነራል ባጫ ደበሌ ገሊጾም ሌተናል ጀነራል ባጫ ደበሌ ኣብ እዋናዊ ኩነታት ተድሂቦም ኣብ ዝሃብዎ መግለጺ ካብ ሃገር ንምውጻእ ዝገበርዎ ጻዕሪ ካብ ዝገበሩ ኣባላት እቲ ጁንታ ኣብዝሓ ከም ዝተደምሰሱን ዝተወሰኑ ድማ ንድሕሪት ተመሊሶም ኣብ ሽንጥሮታት ከም ዝርከቡ ሓቢሮም ካብ ሃገር ንምውጻእ ታሴራ ብምድላውን ሽሞም ብኻሊእ ማንነት ብምቕያርን በሱዳንን ክልል ኣምሓራን ኣቋሪጦም ንምውጻእ ከም ዝፈተኑ ተዛሪቦም ይኹን እምበር እቲ ዝገበርዎ ፈተነ ብምፍሻል ከም ዝተደምሰሱ ሓቢሮም ዝተረፉ ድማ መውጽእ ስለ ዘይብሎም ሰራዊት ምክልኻል ሃገር እናሰዓበ ስጉምቲ ይወስደሎም ኣሎም ኣብ ትግራይ ሄሊኮፕተር ወቂዕና ተባሂሉ በኣባላት እቲ ጁንታ ዝናፈስ ዘሎ ወረ ዝተለመደ ናይ ሓሶት ወረ ከም ዝኾነ ገሊጾም ሌተናል ጀነራል ባጫ ኣብ ኣጣየን ካልኦት ከባቢታትን መጥቃዕትን ዝተፈጸሞም ወገናት ዝተሰምዖም ሓዘን ብምግላጽ ንመላእ ህዝብታት ኢትዮጵያ ጽንዓት ተመንዮም ቤት ምክሪ ጸጥታ ውድብ ሕቡራት መንግስታት ኢትዮጵያን ምድጋፍ ዘለዎ ቁርጸኝነት ገሊጾም እቲ ትካል ትማለብ ዘውጽኦ መግለጺ ኣብ ኢትዮጵያ ብፍላይ ኣብ ክልል ትግራይ ዘሎ ሰብኣዊ ቅልውላው ንምፍታሕ ዘለዎ ድልውነት ኣፍሊጡሎም እቲ ቤት ምክሪ ሉዓላውነት ኢትዮጵያ ፖለቲካዊ ናጽነት ግዛኣት ሉዓላውነትን ሓድነትን ብጽኑዕ ከም ዘኽብር እውን ደጊሞ ረጋጊጾም እቲ ቤት ምክሪ ጸጥታ መንግስቲ ኢትዮጵያ ኣብቲ ክልል ንዝገብሮ ሰብኣዊ ሓገዝ ኣፍልጦ ብምሃብ እቲ ሓገዝ ተጠናኺሩ ንኽቕጽል ጻውዒት ኣቕሪቦም መንግስቲ ዝሃገር ዝገበሮ ዝተዋደደ ሰብኣዊ ሓገዝ ናቐጸለ እኳ እንተኾነ ኣብቲ ክልል ዘሎ ሰብኣዊ ቅልውላው ግና ሕዚ እውን ኣተሓሳሳቢ ምዃኑ ሓቢሮም ቤት ምክሪ ጸጥታን ዓለም ለኸ ተራድኦ ትካላት ሕቡራት መንግስታት ኣንፈተ ውሃብ ሓገዝ ህፁፅ እዋን ማለት እውን ገለልተኛ ሰብኣዊ ዘየሻራውን ናጻነትን ብምኽታል ንኢትዮጵያ ዝገብርዎ ሓገዝ ንከጠናኽሩ ጻውዒት ኣቕሪቦም ኣብቲ ክልል ዝረኣዩ ጥሕሰት ሰብኣዊ መሰላት ብፍላይ ኣብ ልዕሊ ደቂ ኣንስትዮና በፅሐ ዝርከብ ጾታዊ ጥቕዓት ብዕምቆት ከም ዘተሓሳሰቦ ዘፍለጠ እቲ ቤት ምክሪ ገበነኛታት ናብ ሕጊ ንምቕራብ ምርመራ ንኽግበር እውን ሓቲቱሎም ኣብ ክልል ትግራይ ተፈጺሙ ዝተባህለ ጥሕሰት ሰብኣዊ መሰላት ንምምርማር ኮሚሽን ሰብኣዊ መሰል ኢትዮጵያ ምስ ሕቡራት መንግስታት ኮሚሽን ሰብኣዊ መሰል ብሓባር ብምዃን ዝጀመርዎ ምንቅስቓስ ብኣወንታ ከም ዝሪኦ እቲ ቤት ምክሪ ጸጥታ ኣፍሊጡ እዮም ኣብዚ ጉዳይ ኮሚሽን ሕብረት ኣፍሪካ ኮሚሽን ሰብኣዊ መሰል ናበርከቶ ዘሎ ኣስተዋጽኦ እቲ ቤት ምክሪ ኣፍልጦ ብምሃብ እቲ ኸይዲ ዓለም ለኸ ሕጋጋት ዝተኸተለ ንክኸውን ጻውዒት ኣቕሪቡሎም ሕብረት ኣፍሪካን በይነ መንግስታት ምብራቕ ኣፍሪካን ኣብቲ ቀጠና ሰላም ንምዕሳል ዝገብርዎ ምንቅስቓስ እውን እቲ ቤት ምክሪ ጸጥታ ከም ዝድግፍ ኣፍሊጡ
ባንክ ዓለም ኣብ ኢትዮጵያ ንስርሑ 3 ፕሮጀክታት ዝውዕል 907 ሚልዮን ዶላር ሓገዝ ንምግባር ምስ ሚኒስተር ገንዘብ ስምምዕ ተፈራሪሞም። እቲ ስምምዕነት ሚኒስተር ገንዘብ ኣይተ ኣሕመድ ሽዴን ዳይሬክተር ግሩፕ ባንክ ዓለም ኣብ ምብራቕ ኣፍሪካ ኦስማን ዲዮንን እዮም ተፈራሪሞምዎ። ኣብ ኢትዮጵያ ንኣሽቱን ማእኸሎትን ኢንተርፕራይዛት ኣዋህባን ተበጻሕነትን ግልጋሎት ሓይሊ ኤሌክትሪክ ንምድንፋዕ ከምኡውን ለበዳ ኮቪድ-19 ከብጽሖ ዝኽእል ጉድኣት ንምንካይ ዝውዕል ሓገዝ እዩ ተባሂሉ። እቲ ናይ መጀመርታ ስምምዕነት ሓገዝ 200 ሚልዮን ዶላር ኣብ ኢትዮጵያ ኣብ ደቀቕትን ኣናእሽትን ዝተዋፈሩ ኢንተርፕራይዛት ዝውዕል እዩ። ብምኽንያት ለበዳ ኮቪድ-19 ኣዝዮም ዝተጎድኡ ኢንተርፕራይዛት መዋጽእ ብዝኾነ መንገዲ ንኽቕጽሉን ኣብ ውሽጢ ንግዲ ክጸንሑ ንምግባር ከም ዝሕግዝ እውን ተሓቢሮም። ኣብ ኢትዮጵያ ንዝሳለጡ ኣገልግሎታትን ተበጻሕነትን ኤሌክትሪክ ንምዕባይ 500 ሚልዮን ዶላር ስምምዕነት ዝተገበረ እንትኸውን ኣብቲ ዓውዲ ዘላቒ ኣማራጺታት ፋይናንስ ንምምጻእ ዘኽእል ከባቢ ንምፍጣር ዘኽእል ከም ዝኾነም ተገሊጹሎም። ረብሓ ፖለቲካ ህዝብታት ኦሮሞን ኣምሓራን ዝደልዩ ሓይልታት ሓድነቶም ኣጠናኺሮም ንኽቕጽል ነበርቲ ከተማ ኣዲስ ኣበባ ሓቲቶም ሪፖርተርና ዋለልኝ ታምር ኣዋዲድዎ ኣሎ። ኢትዮጵያን አንድ ለማድረግ መንግስት ሓድነት ኢትዮጵያ ንምጥንኻር መንግስትን ህዝብን ሓቢሮም ክሰርሑ ኣለዎም። ብመንነትና ከይተፈላለና ሓድነት ሃገርና ንምሕላው ህዝብን መንግስትን ሓቢሮም ክሰርሑ ይግባእ። በርሳችን ከመሃከላችን የሚገቡ ሕድሕድና ኣብ መንጎኣትዮም ኣምሓራይ ኦሮሞ ትግራዋይ እንዳበሉ ዝፈላሉና ንባዕሎም ፖለቲካዊ ትርፊሎም መሸቀጢ ከይገብሩና ክንጥንቀቕ ኣለና። መንግስቲ በይኑ ዝገብሮ ነገር የለን። ህዝቢ ሓጋዛይ ክኸውን ኣሎ። በደካማ ጎናችን ገብቶ ብድኹም ጎና ኣትዮም ግድብና ከይግደብ ዝስርሑ ብዙሕ ሽርሒ ኣሎ። ሕብረተሰብ ነዚ ኩነታት ተረዲዩ ሰላሙን ሰላም ሃገርን ክሕሉ ኣለዎ። የኦሮሞ ህዝብ ከአማራው ጋር ምንም አይነት ግጭት ሊኖርበት አይችልም፣ ጭራሽ አይታሰብም። ህዝቢ ኦሮሞ ምስ ህዝቢ አምሓራ ጎንፂ የብሉን። እዞም ህዝብታት ሓቢሮም ዝነበሩ ዝተዛመዱ ዝተዋለዱ እዮም። ክንፈላለ ኣይንኽእልን። አሁንም እየታገለ ነው ያለው። መገነጣጠልና አይፈልግም። ሕዚ ህዝብ እናተቃለሰ እዩ ዘሎ። ምንጽጻለ ይደልን። ህዝብና ሓንቲ ኢትዮጵያ እዩ ዝደሊ። እቲ ህዝቢ ብፍቕሪ ምንባር እዩ ዝደሊ። እኔ ህዝቡ ላይ እኮ ችግር ያለዩ ኣብቲ ህዝቢ ጸገም ኣይረኣኹን። እቲ ጸገም ዘሎ ኣብ ኣክቲቪስትን ፖለቲከኛታትን ኩሉ ንባዕሉ ስልጣን ንምሓዝ ካብ ዘለዎም ድሌት እዮም። ካብ ኩናት ህውከት ዝርከብ ነገር የለን። ኣብ ህዝቢ ጸገም የለን እዩ። የግዳስ ፖለቲከኛታት ስኽን ኢሎም ነቲ ህዝቢ ናብ ሓደ ኣንፈት ከምጽእዎ ኣለዎም። ኢትዮጵያ ውስጥ ጠርተ የምታጋጨው ብሔር የለም። ኣብ ኢትዮጵያ ንሓደ ብሔር ጸዊዕኻ ናብ ጎንፂ እትእትዎ ብሔር የለን። ኩሉ ኢትዮጵያዊ ሓደ እዩ። ኣነ ብውልቀይ ኣብ ዝተፈላለዩ ከባብታት ኢትዮጵያ ንስራሕ ኸይደ እየ። ኣብ ኩሉ ትረኽቦ ኢትዮጵያዊ ፍቕሪ ሓሌት እዩ። ነዚ ህዝቢ እዚ ንምፍላይ ምጽዓር መሕፈሪ እዩ። ክእረም ኣለዎ። ቢሮ እቶት ከተማ አዲስ ኣበባ ብዝሓለፉ 9 ወርሕ 32.3 ቢልዮን ብር ምእካቡ ኣፍሊጦም። ኣብ ምምሕዳርቲ ከተማ ሕጊ ኣኽቢሮም ንዝሰርሑ 178 ተኣመንቲ ከፈልቲ ግብሪ ኣፍልጦ ተዋሂቦም ኣሎ። ኣስማረ ብርሃኑ ዘዋደዶ ኣባደመቀ ቢሮ እቶት ምምሕዳር ከተማ አዲስ ኣበባ ኣብዚ ዓመት ኣብ ዝሓለፉ 9 ኣዋርሕ ንምስብሳብ ካብ ዝተለሙ ብር 33.2 ቢልዮን ቅርሺ ብር 32.3 ቢልዮን ቅርሺ ብምስብሳብ 97 ሚታዊ ትልሚ ከም ዝፈጸመ ተሓቢሩ። ሕግን ስርዓትን ኣኽቢሮም ንዝፈጸሙ 178 ከፈልቲ ግብሪ ብምምሕዳር እቲ ከተማ ኣፍልጦ ተዋሂቦም እዩ። ኣብቲ ስነ ስርዓት ኣፍልጦ ዝተረኸባ ምክትል ከንቲባ ምምሕዳር ከተማ አዲስ ኣበባ ወይዘሮ አዳነች አበቤ ምስ ከፈልቲ ግብሪ ተቀራሪብና ምስራሕ ብምኻልና ጽቡቕ ውጽኢት ክምዝገብ በአዲስ አበባ ያለ አግባብ የተጫነን ግብር ኣብ አዲስ ኣበባ ብዘይ ኣግባብ ዝተጻዕነ ግብሪ ብዝተፈላለየ ምኽንያት ምኽፋል ንዘይከኣሉ ኩሉ ጸገሞም ብምጽናዕ 6700 ፋይላት ክሲ ክዕጾ ብምግባር ልዕሊ ብር 10 ቢልዮን ክስረዝ ምግባሩ ነዚ ሓቅን ትበሃል እዩ። እዚ ዓብዪ ምንቅስቓስ ዝፈጠረ እንትኸውን ንዓኻትኩም ድማ እዚ ናይ ምስጋና መድረኽ ከም ዝፈጠረልኩም ይኣምን። ሓላፊ ቢሮ እቶት ምምሕዳር ከተማ አዲስ ኣበባ ኣይተ ሙልጌታ ተፈራ እዞም ተኣመንቲ ከፈልቲ ግብሪ ንምሕራይ ግልጽ ዝኾነ መመዘኒ ብምውጻእ እቲ መመዘኒ ኣማሊኦም ዝተረኸቡ ክሽለሙ ምኽኣሎም ድማ ገሊጾም የተጨማሪ እሴት ታክስ በወቅቱ ማሳወቅ የጥፋተኝነት ታሪክና ተወሳኺ ግብሪ እሴት ምፍላጥ ታሪክ ዘጥፍአን ምድግጋምን በቢሮ ዝተረኸቡ ጸብጻባት ኦዲት ተወሳኺ ግብሪ እሴት ብምኽፋል ተመላሲ ምሕታትን ኣበርክቶ ዕዳጋን በብጨናፍሩ ቅብሊት ዕድጊት ዘይምዝርጋሕን ዘይምጥቃምን ቅብሊት ዘይምቑራጽን
ካብ ኮሚሽን ጉምሩክ ስግኣት ኣቕራባይነት ዝኣመሳሰሉ መዐቀንታት ብምውፃእ እዞም ከፈልቲ ግብሪ ክሕረዩ ተገይሩሎ ኣፍልጦ ካብ ዝተዋሃቦም ከፈልቲ ግብሪ ነቲ ሽልማት ዝበቕዕሉ መመዘኒ ከም ዝሐጎሶም ብምሕባር ንኻልኦት ዘላዓል ተግባር ምዃኑ ድማ ገሊጾም እዮም። የእውቅናው ስነ ስርዓት መስፈርቶቹ በጣም አስደስተውኛል። ናይቲ ስነ ስርዓት አፍልጦ መመዘኒ ረቃሕታት ብጣዕሚ ይሕጉሰምኒ እዮም። ግብሪ ምኽፋል ጽቡቕ ወለዶ ይሃንጽ፣ ግብሪ ምኽፋል ሓደ ግዜ ይሕባእ እዩ። ከምዚ ዓይነት ተግባር ድማ ነዞም ቅኑዓት ዘይኮኑ ኣተሓሳስባታት ብምቕራፍ ናብ ቅኑዕ ኣተሓሳስባ ክመጽኡ ዝገብር እዩ። እዚ ድማ ክቕጽል ይግባእ። በጣም ውስጤ ላይ ያው የደስታ ኣብ ውሽጠይ ብጣዕሚ ደስ ዝብል ስምዒት ፈጢሩለይ እዩ። ኣብ ዝቕጽል ድማ ብዝሓሽ ኩነታት ንሃገረይ ከበርክት የለዓዕለኒ። እተን ምክትል ከንቲባ ወይዘሮ አዳነች አበቤ ነቶም ግብሪ ከፈልቲ ዘበረታትዕናሉ ዋና ምክንያት ዘለዎም ሃገራዊ ፍቅሪ ምዃኑ ብምሕባር ንኻልኦት ዘበረታትዕ ምዃኑ ድማ ሓቢረን እየን። ያበረታታነው ሀገር መውደድ በወሬና በፉከራ ሳይሆን ዘበረታትዕናሉ ምክንያት ሃገር ምፍታው በወረን በፈኸራን ተይኮነስ በተግባር ምዃኑ ስለዘርአዩና እዩ። ንዓኻትኩም ሓፍ ክትብሉ ምግባርና ንኻልኦት ከፈልቲ ግብሪ ናብቲ ብራኸ ክጽንበሩ ይገብር እዩ። ነዚ ድማ ስርዓት ምእካብ ግብሪ ዘመናዊ ብምግባር ቁልጡፍ ንኽኸውን ዝለዓለ ስራሕ ብምስራሕ ሓላፍነትና ኣብ ምውፃእ ኣጠናኺርና እንቕጽለሉ እዩ ዝኸውን። ቢሮ እቶት አዲስ አበባ ኣብ ዝሓለፉ ተኸታተልቲ ኣዋርሕ ኣፈጻጽማ ምስብሳብ ግብሪ 100 ልዕሊ 100 ምዃኑ ተሓቢሩ እዩ። ዝሐሸ እቶት ምስብሳብ ንዝኽኣሉ ቤት ጽሕፈት ቅርንጫፋት አፍልጦ ተዋሂብዎም እዩ። ክልል ትግራይና በዝነበረቶ ቁመናን ምምላስ ዝግበር ጻዕሪ ከዕወት መንግስት ሰራሕተኛ ካብ ዝኾነ ይኹን ፖለቲካዊ ውግንና ናጻ ብምዃን ግድኡ ኸበርክት ኮሚሽን ሲቪል ሰርቪስ ፌደራል ጸውዕሎም። እቲ ኮሚሽን ምስ መዳርግቲ ኣካላት ብምዃን ላዕለዎት ኣመራርሓ ሓለፍቲ ቢሮን ስልጠና ሂብሎ ሙልጌታ ተስፋይ ተኸታቲልዎ ኣሎ። በሪሁ ብርሃነም ጊዜያዊ መምሕዳር ክልል ትግራይ ዝተመስረተሉ ሕጊ ናብ ተግባር ንምልዋጥ ዝሕግዝ ስልጠና ንሓለፍትን ምክትል ሓለፍትን ኣብያተ ዕዩን ንላዕሎት ሓለፍቲ ስራሕ ጊዜያዊ መምሕዳር ክልል ትግራይን ተዋሂብሎ። ቢሮ ሲቪል ሰርቪስ ክልል ትግራይ ምስ ኮሚሽን ሲቪል ሰርቪስ ፌደራልን ሚኒስቴር ሰላምን ብሓባር ኣብ ዘሰናድእዎ እዚ ስልጠና መንግስቲ ሰራሕተኛ ሕብረተሰብ ንምግልጋል ብተበግሶ ክሰርሕ ይግባእ ተባሂሉ ብዝተኻየደ ዳህሳስ መጽናዕቲ ሕብረተሰብ ንምግልጋል ኣብ ማኣዲ ስራሕ ዝተረኸቡ ሰራሕተኛታት ዋላ እውን እንተሃለዉ ክሳብ ሕዚ ናብ ስርሖም ዘይተመለሱ ሰራሕተኛታት እውን ከም ዘለዉ ቢሮ ሲቪል ሰርቪስ ክልል ትግራይ አፍሊጦ ኣሎ። ማንኛውም ሲቪል ሰርቫንትና አመራር በስራው ተገኝቶ ስራውን የሚሰራበት ዝኾነ ሰራሕተኛ መንግስትን አመራርሓን ኣብ ስርሑ ተረኺቡ ስርሑ ዝሰርሐሉ ባይታ ክፍጠር ኣለዎ። ህይወት ዝሓትት እንተኾይኑ እውን ህይወት ክኸፍል እዩ ዘለዎ። ሲቪል ሰርቪስ ምስ ፖለቲካ ዘተሓሓዞ ነገር የብሉን። ግልጋሎት ጥዕና፣ መጓዓዝያ፣ ሕርሻዊ ግልጋሎት ቤት መዘጋጃ ሕብረተሰብ ዝሓቶም ግልጋሎት እዮም። ኣብ ክልል ትግራይ ዘይተፈትሑ ብርክት ዝበሉ ጸገማት እንተሃለዉ እውን መንግስቲ ሰራሕተኛ እታ ክልል ኣካል ፍትሕ ክኸውን እዩ እቲ ቢሮ ዝላበው። ችግሮችን ብቻ መደርደር ሳይሆን የችግሮችን አካል እንድንሆን ይፈለጋል። ጸገማት መቕማጥ ጥራሕ ዘይኮነስ አካል መፍትሕ ክንከውን እዩ ዝድለ። ቢሮክራሲ ድማ መንግስትን ህዝብን ዘራኸብ ድልድል ወይ ድማ ቢንቶይ ነዚ ተረዲና ኣብ መጸገሚ ግዜ ሕብረተሰብና ስሉጥ ግልጋሎትን ምላሽን ዝረኽበሉ ባይታ ምፍጣር ግቡእ ኩልና እዩ። ከምዚ ዓይነት ኣረዳዳ ኣብ ኩልና ክፍጠር እዩ ዘለዎ። ኮሚሽን ሲቪል ሰርቪስ ፌደራል ሓገዝ ናውትታት ንቢሮ ሲቪል ሰርቪስ ትግራይ መሃቡን መንግስቲ ፌደራል ዓቕሚ ሓይሊ ሰብ እታ ክልል ንምዕባይ እናሰርሐ ከም ዝርከብን እቲ ኮሚሽን አፍሊጦ ኣሎ። ቀደም ሲል ብዙ የደከመባቸው የለፋባቸውና መሬት ላይ ሆነው የነበሩ ነገሮችም ብዙሕ ዝተደኸመሉን ዝተለፍዐሉን ኣብ መሬት ዝነበሩ ስራሕቲ ብምኽንያት እቲ ጸገም ከም ዘይነበሩ ኮይኖም ምርኣይ ኣዝዩ እሕዚንዎም እዩ። ነዞም ነገራት እዚኦም መሊስካ ምጥያሽ እዩ ትኹረት ክግበር። እዚ እውን እቲ ቀዳማይ ቢሮታት ብግቡእ ቁመና ምውዳብ እዩ። መንግስቲ ሰራሕተኛ ኣብ ፈታናይ ኩነታት እውን እንተኾነ ዝተዋሃቦ ሓላፍነት ምግልጋል ሕብረተሰብ ክፍጽም ይግባእ እውን ተባሂሉ እዩ። መልሶ ማቋቋም ሂደቱን በመደገፍ ላይ ወደ ኋላ ያለ ማለት ዳግማይ እግሪ ናይ ምትካል ከይዲ ንምትሕግጋዝ ንድሕሪት ብዘይምባል ክንቀሳቐሱን ከም ዝኽፈሎም ማህያ ተመጣጣኒ ዝኾነ ግዜ ኣብ ስራሕ ምሕላፍ የድሊ። ካልኦት ዝለዓሉ ፖለቲካዊ ሓሳባት ባህርያት ስራሕ ሰራሕተኛ መንግስቲ ስለ ዘይኮኑ ሰራሕተኛ መንግስቲ ዘይሻራዊ ኮይኑ ክሰርሕ ትፅቢት ስለ ዝግበረሉ ኣብ ዝህብዎ መንግስታዊ ግልጋሎታት ዜጋታቶም ኣቦታቶም እነታቶም ኣሕዋቶም ብቕንዕናን ብተኣማንነትን ክፍጽሙ መንፈሶም እውን ናብቲ ዝቐደመ ጥንካረ ትግራይ ንኽምለስ ዝኽኣልዎን ኸበርክቱ እየ ጸውዒ ዝቐርብ።
ኣብ ኢትዮጵያ ስግግር ስልጣን ዝካየድ ብመረፃ ጥራሕ ከም ዝኸውን ቀዳማይ ሚኒስትር አብይ አሕመድ ተዛሪቦም ሻርሻይ ሃገራዊ መረፃ ተኣማናይን ተቐባልነት ዘለዎን ክኸውን ኣብ መዝነት መንግስቲ ዘለዎ መራርሓ ሓላፍነቶም ክፍጽሙ እቶም ቀዳማይ ሚኒስትር ኣተሓሳሲቦም ኣለዉ። ሰሎሞን ኣበጋዝ ዘወረዱ ጸብጻብ በሪሁ ብርሃነ ቀዳማይ ሚኒስትር አብይ አሕመድ ምስ አመራርሓ ክልላትን ምስ ሓለፍቲ ስራሕ ሃገራዊ ቦርድ መረፃን ኣብ ከይዲ ምዝገባ መረፅትን ካልኦት ዝተወገኑ ስራሕትን ኣብ ዝገበርዎ ወዘተ ሻርሻይ ሃገራዊ መረፃ ኣብ ኢትዮጵያ ዲሞክራሲያዊ መንግስቲ ንምምስራት ወሳናይ ግደ ከም ዘለዎ ኣረዲኦም እዮም። ከይዲ መረፃ ዕውት ንክኸውን ሓለፍቲ ስራሕ መንግስቲ ዝዓዘዘ ግደ ከም ዘለዎም እውን ኣተሓሳሲቦም እዮም። እኛ በመንግስት ላይ ያለን ኃይሎች ሁለት ኃላፊነት አለብን። ንሕና ኣብ ሓላፍነት መንግስቲ ንርከብ ኣካላት ክልተ ሓላፍነት ኣለውና። ቀዳማይ እቲ ከይዲ መረፃ ብህዝቢ ተቐባልነት ዘለዎ ዲሞክራሲ ንምህናጽ ዝሕግዝ ክኸውን ልዑል ሓላፍነት ኣለና። ፓርቲታት ዘልዕልዎም ጥርዓናት ቦርድ መረፃ እውን ዘልዕሎ ንሕና ኢና ክንሪኦም ዘለና። ኣናሽተይ ዝበሃሉ ጉድለታት ክንእርሞም እዩ ዘለና። ኣብ እተካይድዎም ግምገማታት ካብ ዝተሰርሑ ጽቡቓት ነገራትን ላዕሊ በብዕለቱ ዝረአዩ ጉድለታት ገምጊምና ክንእርም እዩ ዝግባእ። ኢትዮጵያ ክትረጋጋእ ዘይደልዩ ግዳማውያን ሓይልታት ኣለዉ ዝበሉ ቀዳማይ ሚኒስትር አብይ ባህጊ እዞም ሓይልታት እዚኦም ከም ዘይሰምርዮም ዝዛረቡ ኣብ ኢትዮጵያ ስግግር ስልጣን ዝካየድ በመንገዲ መረፃ ጥራሕ ምዃኑ እውን ተዛሪቦም እዮም። ለመላእ ኢትዮጵያ ህዝብም እዚ ላይ ያላቸው አመራሮች መግለጽ እንፈልገው ንመላእ ህዝቢ ኢትዮጵያን ኣብዚ ንዘለኹም ኣመራርሓን ክገልጸልኩም ዝደልዮ ኣብ ኢትዮጵያ ካብ መረፃ ወፃእ ዝሰጋገር ዝደራደር መንግስቲ ኣይፍጠርን። ዝኾነ ሰብ ስልጣን ክሕዝ ዝኽእል ብመረፃ ጥራሕ እዩ። ነዚ ተገንዚቡ ዝንቀሳቐስ ፓርቲ እንተሃልዩ ሓሳብ እንተልይዎ ኣወዳድባ እንተልይዎ ሓሳቡ ኣቕሪቡ ህዝቢ የእሚኑ ንኽምረፅ ንሕና ድማ እቲ ምህዳር ነዚ ዝጥዕም ምዃኑ ተረዲና ብምስራሕ ኣብ ኢትዮጵያ ብመረፃ ስግግር ስልጣንን ሕጋዊ መንግስቲ ክንፈጥር ይግባእ። ዝቕጽል ሃገራዊ መረፃ መጻኢ ዕድል ኢትዮጵያ ዝውስን ብምዃኑ ፓርቲ እንተይኮነስ ኢትዮጵያ ሳዕሪት ክትከውንን ዴሞክራሲያውን ተኣማናይን መረፃ ንምስላጥ ጻዕሪ ምክያድ ከም ዘድልውን አመላኺቶም እዮም። በፊታችን ያለው ክረምት በምርጫ ብቻ ሳይሆን የኢትዮጵያን መጻኢ ነገር በመወሰን እጅግ ወሳኝ ጊዜ ነው። ኣብ ቅድሜና ዘሎ ክረምቲ ብመዳይ መረፃ ጥራሕ ከይኮነስ መጻኢ ዕድል ኢትዮጵያ ንምውሳን እውን ኣዝዩ ወሳናይ ግዜ እዩ። ሕልሚ ጸላእቲ ብዘየግህድ መንገዲ ድርብ ሓላፍነት ሒዝና ሰሪሕና እንትዕዊትናዮ ኢትዮጵያ ትስዕር። ኢትዮጵያን ተስዒራ ኢትዮጵያውያን ክጉድኡ ኣይኽእሉን። እቲ ጉያ ብልጽግና ክስዕር ወይ ድማ ካልእ ኤክስ ዝበሃል ፓርቲ ክስዕር ዘይኮነስ ኢትዮጵያ ክትስዕር ዘኽእል ክኸውን ኣለዎ። ኣብዚ ሰሙን ቁጥሪ ተመዝገብቲ መረፅቲ ሻርሻይ ሃገራዊ መረፃ እናወስኸ ምምፁ ርእሰ ምምሕዳር ክልላትን ኣመራርሓታት ምምሕዳር ከተማታትን ገሊፆም እቲ መረፃ ንምክያድ ዘኽእል ኩነታት ፀጥታ ምህላው ድማ ሓቢሮም እቶም ኣመራርሓታት ምስ ቀዳማይ ሚኒስትር ዶክተር አብይ አሕመድ ኣብ ጉዳይ ምዝገባ መረፅ ተመልኪቶም ይጣሰሊጦም ኣለዉ። ንፀብጻብ ሰሎሞን ኣበጋዝ ባደመቀ ኣብ ሻድሻይ ሃገራዊ መረፃ ምዝገባ መረፅቲ ኣብ ዝምልከት ክሳብ ሕዚ ዘይተኸፈቱ መረፃ ጣብያታት ንክኸፈቱ ከምኡ ድማ ካልኦት ምስ መረፃ ተታሒዞም ክፍጸሙ ዝግብኦም ስራሕትታት ንምፍጻም ኣብ ዝሓለፈ ሰሙን ቀዳማይ ሚኒስትር አብይ አሕመድ ምስ ኣመራርሓታት ክልልን ምስ መረፃ ቦርዲ ኢትዮጵያን ብመርበብ ሓበሬታ ዘካየድዎ ሚጥን ዝተቐመጡ ኣንፈታትን ስዒቡ ዘለዉ ምዕባለታት ዳግም ኣብ ቤት ጽሕፈት ቀዳማይ ሚኒስትር ዘተሳሊጦም ኣብቲ ሚጥ ዝተሳተፉ ኣመራርሓታት ክልል ኣብ ዝሓለፈ ሰሙን ምስ ዝሓላት ይረኣዩ ዝነበረ ከይዲ ምዝገባ መረፅቲ ብዝሓሸ ኩነታት ኣብ ዝሰሙና ተፈጸመ ምዃኑ ገሊጾም በክልላችን ዘንድሮ ይመዘገባል ተብሎ የሚጠበቁ 16 ሚሊዮን 500 ሺህ ነው። ኣብ ክልልና ለምዘበን ኣብ መረፃ ክምዝገብ እዩ ተባሂሉ ትፅቢት ዝግበረሉ 16 ሚሊዮንን 500 ሺሕን እዩ። ካብዚኦም ድማ ናውቲ መረፃ ተማሊኡሎም መረፅቲ ምምዝጋብ ኣብ ዝጀመሩ ከባብታት ብዘይካ 4 ዞባታት ወለጋ ኣብ 17 ዞባታት ብሓፈሻ 14 ሚሊዮንን 531 ሺሕን 330 መረፅቲ እዮም ክምዝገቡ ትፅቢት ዝግበር። ክሳብ ሕዚ ብፍላይ ድማ ድሕሪ ገምጋም ዝሓለፈ ሰሙን ዓብይ ለውጢ እዩ ዘሎ። ክሳብ ሕዚ 12 ሚሊዮንን 347 ሺሕን 537 መረፅቲ መረፃ ካርዲ ወሲዶም እዮም። እዚ ድማ ውጽኢቱ 85 ሚኢታዊ ይኸውን። ባለፈው ሳምንት የኛ ክልል የነበረበት ሁኔታ
በርካታ ምርጫ ጣቢያዎች አልተከፈቱም ነበር። ኣብ ዝሓለፈ ሰሙን ኣብ ክልልና ዝነበረ ኩነታት ብዙሓት መረፃ ጣብያታት ዘይተኸፈቱ እዮም ነይሮም። ክሳብ ሕዚ ተኸፊቶም ስራሕ ዘይጀመሩ 508 ጣብያታት መረፃ እዮም። ኣብ ክልልና ካብ ዘለው ከባቢ 12299 ጣብያታት መረፃ ውሽጢ 11799 ተኸፊቶም ስራሕ ጀሚሮም እዮም። ኣብ ዝሓለፈ ሰሙን 1 ሚልዮን ዝመልእ ሰብ እኳ ኣይተመዝገበን ነይሩ። ሕዚ ግና ከባቢ 5 ሚልዮንን 100,000 መረፅቲ ተመዝጊቦም እዮም። እዚ ድማ ካብ ዝሓለፈ ሰሙን ዝሐሸ እዩ። ኣፈጻጽሙ እንትረአ እውን 50 ሚእታዊ እዩ። ምምሕዳር ከተማ አዲስ አበባን ክልል ቤንሻንጉል ጉሙዝን ብወገኖም ምስ መረፃ ቦርዲ ኢትዮጵያ ተሓባቢሮም ክሰርሑ ብምኽኣሎም ብዙሓት ሰባት መረፃ ካርዲ ክወስዱ ምኽኣሎም ድማ ሓቢሮም እዮም። የመራጮች ካርድም አለቀብን የሚል ነበረ። ናይ ተመዝገብቲ ካርድ ተወዲእና ዝብል ሕቶ ነይሩ። ኣብዚ ጉዳይ ቦርድ መረፃ እቶም ዝጎደሉ ናውትታት ስለ ዘማልአልና ዝነበረ ጸገም ተፈቲሑ እዩ። ህዝብና ኣብ መረፃ ዝገብሮ ዘሎ ምትሕባርን ንምምዝጋብ ዝገብሮ ዘሎ ጻዕርን ዝነኣድ ኮይኑ ይምዝገቢዩ ተባሂሉ ትጽቢት ካብ ዝግበረሉ 1,405,650 መራፃይ 1,234,802 መራፃይ መረፃ ካርድ ወሲዱ ተመዝጊቡ እዩ። እዚ ድማ ከም ከተማና 88 ሚእታዊ ተመዝጊቡ እዩ። በቤንሻንጉል ጉሙዝ ክልል ወደ 22 የምርጫ ክልል ነው ያለው። ኣብ ክልል ቤንሻንጉል ጉሙዝ ናብ ከባቢ 22 ክልላት መረፃ ኣለዉ። ፍሉይ መረፃ ጣብያታት ሓዊሱ 699 ጣብያታት መረፃ ኣለዉ። 15 ጣብያታት መረፃ ቦርድ ዩኒቨርሲቲ በዓሉ ዝውስኖ ኮይኑ ካብ ዝወፃኢ ዞባ ካማሺ ሓዊሱ መረፃ ቦርዲ ምሳና ብዝሰርሖ ስራሕ ናውቲ መረፃ ኣትዮም እዮም። ኣብ ዞባ ኣሶሳን ማኮሞሊ ወረዳ ናብ ከባቢ 301 ጣብያታት መረፃ ተኸፊቶም ምዝገባ መረፅቲ እናተኻየደ ይዝርከብ። ካብቶም ዞባታት ኣብቶም ዝተጀመሩ ከባብታትን ካብ ዝሓዝናዮ ትልሚ አንጻር 70 ሚእታዊ መረፅቲ ተመዝጊቦም እዮም። ኣብ ካልኦት ክልላት ምዝገባ መረፅቲ እናተመሓየሸ ምምፁ ኣብ ቲሚጥ ዝተሓበረ እንትኸውን ኣብ ሲዳማ 80 ሚእታዊ፣ ኣብ ሃረሪ 55 ሚእታዊ፣ ኣብ ደቡብ 55 ሚእታዊ፣ ኣብ ድሬዳዋ 84 ሚእታዊ ከምኡ ድማ ኣብ ሶማሊ 43 ሚእታዊ መረፅቲ መረፃ ካርዲ ከም ዝወሰዱ ተገሊጹ እዩ። ኣብ ክልል ዓፋር ድማ ልዕሊ 450,000 ዜጋታት መረፃ ካርዲ ምውሳዶም ተሓቢሩ እዩ። ስጋት ጸጥታን ድሕነትን ዝተረኣየሎም ከባቢታት ምዝገባ መረፅቲ ንምክያድ ዘኽእል ጥጡሕ ባይታ ክፍጠር ከም ዘሎ ቶም ርዕሰ ምሕዳራት ትርኢቶ ሂቦም እዮም። በአጠቃላይ ከ138 ምርጫ ክልሎች 131 ላይ ብሓፈሻ ካብ 138 ክልላት መረፃ 131 ክልላት መረፃ ኣብ ስራሕ እዮም ዝርከቡ። ኣብዚኦም ድማ 19 ተናሕናሕቲ ውድባት ፖለቲካ እቲ ህዝቢ መረፃ ካርዲ ንኽወስድ ጻዕሪ ኣብ ምግባር እዮም ዝርከቡ። እዚ ድማ እቲ መረፃ ንኽካየድ ካብ ዘለዎም ድሌት ዝተለዓለ እዩ። የተለያዩ ታጥቆም የሚንቀሳቀሱ የሽፍታ ኃይል የዚህ ተዓጢቆም ኣብ ዝተፈላለዩ ከባቢታት ዝንቀሳቀሱ ጉጅለ ኦነግ ሸኔ ኣብ ዝተፈላለዩ ከባቢታት ተሓቢኦም መጥቃዕቲ ናይ ምፍጻም ስራሕ ይሰርሑ እዮም ዘለው። ኣብዞም ከባቢታት ትኹረት ጌርና ምስ ኣካላት ጸጥታ ፌደራል ብሓባር ኣብ ምስራሕ ኢና ንርከብ። ክሳብ ሕዚ ድማ ብዙሓት ጸገማት ዋላ ይሃለዉ ደኣ እምበር ስራሕትና ኣብ ምዕዋት ኢና ንርከብ። እቲ መረፃ ሰላማዊ ዲሞክራሲያውን ፍትሓውን ኮይኑ ንኽፍጸም ሰፊሕ ስራሕ ኣብ ምስራሕ ኢና ንርከብ። እዚ ሓይሊ ተሓቢኡ ስለ ዘጥቅዕ ብዘይ ምዝንጋዕ ኣብ መረፃ ክልላት ክስርሑ ዝግብኦም ስራሕቲ ጸጥታ ብምስራሕ ኣብ ኩሉ ከባቢ ኦሮሚያ ሰላማዊ መረፃ ምክያድ ይከኣል እዩ። እቲ መረፃ ሰላማውን ዲሞክራሲያውን ኮይኑ ንክፍጸም ሰላም ንምርጋጽ ስራሕትታት ይስርሑ ምህላዎም ድማ ምምሕዳር ከተማ አዲስ አበባን ክልል ቤንሻንጉል ጉሙዝን ገሊጾም እዮም። ምርጫውን ሰላማዊ ዲሞክራሲያዊ የማድረግ እቲ መረፃ ሰላማዊ ዲሞክራሲያዊ ንምግባር ጸጥታ አዲስ አበባ ኣብ ዘተኣማምን ኩነታት ንምግባር ዝተፈላለዩ ስራሕትታት ኣብ ምስራሕ ኢና ንርከብ። ጸገም ከጋጥመና እዩ ዝብል ስጋት የብልናን። ካብ አካላት ጸጥታ ቁጥጥር ዝወጽ ነገር ከምዘየለ በገምጋምና አረጋግጽና ኢና። ሽፍታ ነው እየገባ አንዳንድ ቦታዎች ላይ እቲ ኃይል ሽፍታ ኣብ ሓደ ከባቢታት እናተረኣየ መጥቃዕቲ ይፍጽም እዩ። ስለዝኾነ ድማ ምስ ተተሓሒዙ ጽንዓት አካይድና ኢና። ብዘካይድናዮ ጽንዓት ድማ ዞባ መተከል ሓዊሱ ሓደ መረፃ ጣብያታት ኣብ ከይዲ እናተመሓየሹ ክመፁ ዝኽእሉ ምዃኖም ኢና ርኢና። ብኣብዝሓ ግና 85 ሚእታዊ እቲ መረፃ ሰላማዊ ኮይኑ ከም ዝፍጸም ብዝግባእ ዝረኣናሉ ኩነታት እዩ ዘሎ። ኣብ ካልኦት ክልላት ድማ እቲ መረፃ ንምክያድ ዘኽእል ኩነታት ጸጥታ ከም ዘሎ ዝተሓበረ እንትኸውን እቲ መረፃ ሰላማዊ ፍትሓዊ ዲሞክራሲያውን ተኣማንን ኮይኑ ንኽፍጸም ብዝለዓለ ሓላፍነት እናተሰርሐ ምዃኑ ድማ ተሓቢሩ እዩ። ምስ ተተሓሒዙ ኣብ ኢትዮጵያ ዘሎ ኩነታት ጸጥታ ዲቦም መብርህ ዝሃቡ ኣመኻሪ ሃገራዊ ድሕነት ቀዳማይ ሚኒስትር ኣይተ ገዱ አንዳርጋቸው ብጉዳይ ጸጥታ ሸርሺ ሃገራዊ መረፃ ንምክያድ ዘኽእል ዘተኣማምን ሰላም ኣብ መብዛሕትኡ ክልላት ምህላው ገሊጾም በጣም መለስተኛ ነገሮች ካልሆኑ በስተቀር ከጸጥታ ችግር አኳያ
ኣብ ጉዳይ ጸጥታ ዝረኣዩ ጸገማት ውስናት እዮም እዚኦም ድማ መረፃ ንዘይምክያድ ዝኽልክሉ እንተይኮኑስ ኣብ ጣብያ መረፃ እንኳን ጸገም ክኾኑ ዘይኽእሉ እዮም ዝለዓሉ ዘለዉ ብሓፈሻ እንተሪናዮ ብዘይካ ክልል ደቡብ ኣብ ኩሎም ክልላት 6 መረፃ ጣብያታት ኣብ ከባቢዮም ስለ ዝተበተኑ መረፃ ምክያድ ኣይካልን ኣብ ከባቢ ደቡብ ምዕራብ ኦሞ ምስ ኬንያ ሱዳን ዘዋስን ከባቢ ብምዃኑ ኣብቲ ከባቢ ዝነበሩ ሰባት ብግርጭት ጸገም ስለ ዝተመዛበሉ ኣብ ሰለስቲኦም ጣብያታት ምክያድ ኣይካልን ካብዚኦም ወፃኢ ግና ኣብ ኩሎም ክልላት መብዛሕትኦም ምክያድ ዝከኣል ኣብ ዝተወሰኑ ድማ ውሱናት ጸገማት ዘለዎም እዮም ቀይሕ ኢልና ዝፈለናዮም እውን እቶም ጸገማት ብምስትኽኻል መረፃ ምክያድ ይከኣል እዩ ዝብል መደምደምታ ኢና በጽሒና ኣብ ኣምሓራ ቤንሻንጉል ኦሮሚያን ደቡብ ክልላት ዝረኣዩ ጸገማት ጸጥታ ምህላዎም ዝሓበሩ ኣይተገዱ አንዳርጋቸው ኣመራርሓ ክልላት ኣብ መረፃ ትኩረት ገይሮም ተሰሪሖም ኣብቶም ከባቢታት መረፃ ምክያድ ከም ዝከኣል አብሪሆም መተከል አካባቢ አሁንም አክቲቭ የሆነ ግጭትም መፈናቀልም ስላለ እንደገና ደግሞ ወደ ጫካም የተወሰኑት ወደ ደግሞ ሌላ ወደ ከተማ የተፈናቀለበት ስለሆነ ኣብ ከባቢ መተከል ሕዝውን ግርጭት ምምዝባል ስለዘሎ ከምኡ ድማ ናብ ጫካን ከተማን ዝተበዛበሉ ስለዘሎ እዚ ብትኩረት ስራሕ ዘድልዮ ኮይኑ ኣብ ቤንሻንጉል ጉሙዝ መተከል እውን እንተኾነ መረፃ ምክያድ ይከኣል እዩ ዝብል እምነት እዩ ዘለኒ ኣብ ክልል ኦሮሚያ ጸገም ጸጥታ ዝነበሮም ከባቢታት ሰፊሕ ስራሕ እናተሰርሐ እንትኸውን ኣብ ከባቢ ዞባ ወለጋ 311 ጣብያ መረፃታት ጸገም ዘለዎም ተባሂሉ ዝተመረጹ እዮም እቲ ኣመራርሓ እውን ስራሕቲ መረፃ ብትኩረት ምስራሕ ኣብ ዝጀመረሉ ግዜ ኣብዚ ከባቢ እውን እንተኾነ ክካየደሉ ዝኽእል ኣገባብ እዩ ዘሎ ኣብ ደቡብ ብዝተበጣጠሰ ኩነታት ኣብ ብዙሕ ከባቢ ዘሎ ጸጥታ እቲ መረፃ ክዕንቅፍ ብዘይኽእል ኣገባብ ንምፍጻም ዝኽእል ስራሕ ምስራሕ ይድሊ እዩ ኣብ ከባቢ ወላይታ ኮንሶ ቡርጅን ካልኦት ከባቢታትን ዘለው ጸገማት እቶም ሓደ ካብ ጎረባብቲ ዝለዓሉ እንትኾኑ እቶም ሓደ ድማ ብቐሊሉ ክፍትሑ ዝኽእሉ እዮም እቲ ጸገም ጸጥታ ኣብ መረፃ ዘተኮረ ዋላ እኳ እንተዘይኾነ ሰፊሕ ስራሕ ምስራሕ ግን የድልዮ እዩ እቲ ክልል ግና ልዕሊ 90 ሚታዊ ኣብ ዘተኣማምን ኩነታት እዩ ዝርከብ መረፃ ንምፍጻም ማለት እዩ ኣብ ክልላት ዘሎ ኩነታት መረፃ ጠሚተን መብርህ ዝሃባ ኣካባቢት ሃገራዊ ቦርድ መረፃ ዝኾና ወይዘሪት ብርቱካን ሚደቅሳ ኣብ መላእ ሃገር ዘሎ ከይዲ ምዝገባ ቀረባ ምሕያሽ ዋላ እንተረኣየ ሕዚ እውን ክንደት ዝድለ ከም ዘይኮነ ሓቢረን የመራጮች ምዝገባ ቀን ሊጠናቀቅ ያወጣ ነው አንድ ቀን ነው የቀረው ንምዝገባ መረፅ ተዘውፃናዮ መርሃ ግብሪ እናተወደአ እዩ ኣፈጻጽሙ ከም ዝረኣናዮ እዩ ኣብ ሓደ ክልላት ጽቡቕ ተዓዊቱ እዩ ኣብ ሓደ ድማ ኣብ ክልልና ብዝነበረ ጸገም ክፍተትን ገና ኣብ ቃልሲ ኢና ንርከብ እዋን ምዝገባ ምንውሑ ዘይተርፍ እዩ ንቕድሚት ንኽንደይ መዓልቲ ይኽውስኽ እቲ ቦርድ ዝውስኖ እዩ ዝኸውን እዋን መረፃ ካብ ዘጓቱቱ ስራሕቲ መንጎ ናብቲ መረፃ ናብ ጣብያታት መረፃ ምጓዓዝ ሓደ ምዃኑ ዝገለጻተን ኣካቢት ነዚ ጸገመ ንምፍታሕ ኣመራርሓ ክልላት ነቲ ቦርድ ሓገዝ ክገብሩን ብትልሚ ክሰርሑን ሓቲተን ያደራ ምለው እያንዳንዱ የክልል በተዋረድ ኣነ ሓደራ ዝብሎ ሕድሕድ ክልል ብመሓወሩ ኣብ መጓዓዝያ እንታይ ይመስል ኣበይ እንታይ የድሊ እንታይ ዓይነት መጓዓዝያ ዝብል ብኣግባቡ ርኢና ስራሕትና ብትልሚ መሰረት ክንሰርሕ ኣለና እንተበዝሐ ካብ ማእኸል ናብ ጣብያ መረፃ ካብ 3 መዓልቲ ንላዕሊ ክወስድ የብሉን ስለዚ ኩሎም ክልላት ነዚ ኣብ ግምት ኣእትዮም ትልሚ ኸውፁ የዘኻኽር ናፃ ሰላማውን ፍትሓውን መረፃ ንምክያድ ፓርቲታት ፖለቲካ ዝኣተውዎ ሰነድ ቃል ኪዳን እናተተግበረ ብዘይምዃኑ ከም ዘሻቐሎ ቤት ምኽሪ ፓርቲታት ፖለቲካ ፍሊጦም ኣካቢ እቲ ቤት ምኽሪ ዶክተር ራሄል ባፌ ፓርቲታት ብሓባርን ብሓላፍነት መንፈስ ንምስራሕ ዝኣተውዎ ሰነድ ቃል ኪዳን በኣግባቡ እንዳተተግበረ ከም ዘይኮነ ገሊፀን ሰብኣዊ መሰል ዜጋታት እንዳተጣሓሰ ብምዃኑ ብሓበራዊ ሓላፍነትን ተሓታትነትን ዘጋጥሙ ጸገማት ብልዝብ ክፍትሑ ይግባእ ኢለን መንግስቲ ንሰላምን ጸጥታን ሃገር ክሰርሕ ከም ዝግብኦ ኣብ መግለጺኡ ሓቢሩሎም ትካላት ሓበሬታን ድሕነትን ሃገር ናብ ጸገም ከኣቱ ዘኽእሉ ጸገማት ከየጋጥሙ ቀዲሞም ሓበሬታ ናይ ምሃብ ተግባር ክሰርሑ ከም ዝግባእ እቲ ሓበራዊ ቤት ምኽሪ ሓቢሩሎም ብመራፃይነት ንምምዝጋብ ዘብቅዑ መዐቀነታት ኢትዮጵያዊ ዜጋ እንተኾይኑ ኣብ ዕለት ምዝገባ ዕድሚኡ 18 ዓመትን ልዕሊኡን እንተኾይኑ ኣብቲ መረፃ ክልል እንተወሓደ 6 ወርሒ እንተነይሩ ብመራፃይነት ክምዝገብ ይኽእል እዩ ብመራፃይነት ንምምዝጋብ ዘየብቅዑ
ብምኽንያት ሕማም ኣእምሮ ዓቕሚ ምውሳን ዘይብሉ ምዃኑ ስልጣን ብዘለዎ ኣካል ወይ ከዓ ብቑዕ መረዳእታ ዝቐረበሉ መሰል ምምራፁ ብሕጊ ወይ ከዓ ብመሰረት ግቡእነት ዘለዎ ውሳነ ቤት ፍርዲ ዝተገደበ ሰብ ብመራፃይነት ኣይምዝገብን። زينة وطعم ببزح حزبها كاب عالمنا كالأي درجة حيزات تركب هندي داقماي بستلع لفيروس كورونا أبا وشتي 24 ساعات لعلى 300 شو حدش بتفيروس تحزو زيقاتات نتستمزقب لعلى كل التشح زيقاتات رما هيوتهم حلافة تبتيبهم أبا هندي بكورونا استتحزون زموتن سبات كترنا وسخن تخون أبا هوسبيتالات لعلى حترات أكسجين عاراتن داقماي يستلع لفيروس نمقوامات أقام غير وتبايلهم مهراشات راب استبهلت جزات هندي زركب هوسبيتال بزتل على حدا جابار حو مخنيات أبت هوسبيتال زنبرو حمومات فيروس كورونا هيوتهم حلافو الجزيرة أبتيبهم